سلام كبرات تختاتلت لاندا ريبورت مولجيتا صباحيم لما عنتي بزعبا بسللا استطرطر غازيطኛ አይና ክነውጋ ቤት ፍርዱን ቀሪቡ ነይሩ እንታዩ በመንታ አይነ ስለላ እዩ ተጠርጢሩ ዝብሊና ክነቅርበልኩም ወታደራውን بتوسخ دما بوليتيكا مرح حجزيهم محدار تجري فوتون فيديون بمسأل استطرطري سيلو ناب خالوت أكلاتيه بتصحنيرو تبعيلو استطرطره غازيطኛ كسون تاي مسل ترتارون تاي بوليسن تاي قريب بيت فردخن توسينو بعلخن تاملاشي وزبلينا حزنا لكم قريب نازلنا كبرات تختاتلتي لاندا ريبورت لايك شير سبسكرايب مقبار دما سدرا يوتيوب channel كتخونو نحتت كمز فلت غازيطኛ قدمي لخمس ገለጽኩም እዚ ጋዜጠኛ ተጠርጢሩ ዘሎ لما عنتي بيت فرد قريب نيرو أو كتما مقلة كفلة كتما عيدر يقريبهم أو عيدر دما بيت فرد قدايو نار آيو نيرو غازيطኛ يوحنس برهانيو بسلة استطرطرم قدم قبل نا ገለጽና يوم محبراو ميدياون نا تገለጸ ከም ጸንሐም ጋዜጠኛ يوحنس برهانه ንልዕሊ 13 ዓመታት ኣብ تلفزيون تግራይ ካብ ሪፖርተርነት ጀሚሩ ክሳብ ዳይሬክተር ማዕከል ዜና ዝሰርሐ እዩ ጋዜጠኛ ዮሐንስ ቅድሚ 15 معلتات تعافينو كم سوسده مسخاخر عيني كገልጹ ጸኒሖም እዮም ኣብ 2018 ወርሒ መጋቢት ዕለት 9 ማለት እዩ ኣብ ከተማ መቀለ ከባቢ ሰዓት 11 ዕለት ረቡዕ በት ዕለት ሱ ኣብ ካብ ስርሑ ወፂው እናተንቀሳቀሰ ብነበረሉ እዋን ኣብ ሓደ ሬስቶራንት እናሃሎ ተዓፊኑ ተወሲዱ ከም ዝነበረን ኣብ ትሽዕዋን መሳርሕቱ ምስኡ ዝነበሩ ሰባቱን ክገልጹ ጸኒሖም እዮም ኣብ ከባቢ ዓዲሽም ድኾን ኣብ ሓደ ሬስቶራንት መርከበብ ዝባሃል ሬስቶራንት ንስራሕ እንደሌካ ኢና ሓደ ግዜ ከነዛረበካ ኢሎም ከም ዝወሰድዎ ገሊጽና ነርና ኢና ሓደ ግዜ ከነዛረበካ ኢሎም ዝወሰድዎ ሰባት ድማ ሲቪላዊ ክዳን ዝተኸደኑ ናይ ተወሳኺ ናይ ታርጋ ዘይብላ መኪና ዝገበሩን ኢሉውን ናይ ቤት ፍርዲ መፀውዒ ፍቃድ ዘይሓዙ መንባሮም ተገሊጹ ነይሩ ኣብ ትሽዕዋን ክነዛረቦ እንደሊ ኢና ኢሎም እዮም ወሲዶሞ ነይሮም ዮሐንስ بعد 14 መጋቢት ናብ ቤት ፍርዲ ቀሪቡ ነይሩ ቅድሚ 10 መዓልታት ማለት እዩ 6 መዓልታት ተኣሲሩ ድሕሪ ምጽናሕዩ ናብ ቤት ፍርዲ ቀሪቡ ነይሩ ዮሐንስ ኣብ ከተማ መቀለ ክፍለ ከተማ ዓይደር ድማ ኣብ ዝርከብ ቤት ፍርዲ በኮሚሽን ፖሊስ ትግራይ ተታሒዙ ጸኒሑ እዩ ኣብ ዕለት 14 መጋቢት 2018 ዓመተ ምህረት ድማ ኣብ መጋባያ ቀሪቡ ነይሩ ቤት ፍርዲ ን10 መዓልቲ ኣብ ቤት ማእሰርቲ ጸኒሑ ጉዳዩ ክከታተል ብዝሃቦ መሰረት ንሎማ ዓንቲ ዕለት 24 መጋቢት 2018 ዓመተ ምህረት ክቀርብ እዩ ቆጽሮ ተዋሂቦ ነይሩ ህዝቢ ዘላዓል ዘርአድ ሓበሬታ በፌስቡክን ማሕበራዊ መራኸቦ ብምልጣፍ ብተወሳኺ ድማ بواتساب بسلاخ صحف بزبل شعو تخصيص نيري لما انت التي 24 مقابيت كلتشان 18 عام تمرت دما بيت فردي قريبيو نا 10 معلتي قصورو توهيبو سلازنبره لما انت قريبو ابيت فردي كفله كتما عيدر قريبو نيري يوحنس برهانم ፖሊስ ዘቅረበሉ መጠርጠር ምክንያታት ድማ ከለና ኣብ ወርሒ ጥሪ 2017 ዓመተ ምህረት ጀሚሩ ካብ ዝሓለፈ ዓመት ጀሚሩ ንሓደ ዓመትን ክልተ ወርሕን ዝኣክል ወርሒ ጥሪ ክበሃል ከሎ ኣብ ላዕሊ ኮር ተባሂሎም ዝፍለጡ ብደብረጽዮን ገብረ ሚካኤል ንዝምራሕ ጉጅለ ሕወሓቲና ንድግፍ ኢሎም ድሕሪ ምውሳኖም ብዘሎ ግዜ ማለት እዩ ወርሒ ጥሪ ተባሂሉ ተቐሚጡ ዘሎ ካብ ትሽዕዋን ጀሚሩ እዩ ኣብ ክትትል ከም ዝነበረ ወይ ድማ ፈጺሞም ተባሂሎም ዝተጠርጠርሎም ገበናት ካብ 2017 ወርሒ ጥሪ ከም ዝጀመረ እዩ ተገሊጹ ዘሎ ኣብ ማሕበራዊ ሚድያ ብምጥቃምን ንላዕለዎት ወታደራዊ ኣመራርሓ ሰራዊት ሽም ናይ ምጽላምን ህዝብ ናይ ምርዓድን ተሓደክሲ ካልኣይ ድማ ሓይልታት ጸጥታ ቢሮኦም መንበር ገዝኦም بتوسخ دما زنقساقسلو بوتاتات بفوتو بفيديون بملعالن فيديو بمقراص اندما ناب استفلاليو بوتاتات يلخ ناب كالوتي توهيلو ناب منتاي كالوتو مخانو بنصور ايتغلصن بتوسخون بتمسالي ابللي بوليتيكينياتات غيزياو ممحدار تግራይ ዝሰርሕሉ ቢሮም ዝንቀሳቀስሉ ቦታታት መንበሪኦም ካልኦት ከባቢታት እንደማ ንዖሙን በቪዲዮን ፎቶን በመቅራጽን በመስአልን ናብ ዝተፈላልዩ አካላት በዋትስአፕ መልእክቲ ይልኽ ነይሩ በዚ ድማ ከም አገላልጻ እቲ ዝቀረበ ከም ዘሎ በስለላ
أبزين كساسون أبزيهم زخدو أبزيهم زعلو زيهم سرحو زبل نايم من كساس بمسألن فيديو بمقراتن إيو تأرتيرو زي دما نخلوت أكلات كهبن نخلو نحدقا كسات حم بزخل من جدي يتصحح نيرو يتبهلو بتوسخون أبناء واتساب ملأختي نا 10 شمون تجت أتأكل 10 شمون تجت نا واتساب ملأختي تلقى أخوة وايلو برينت استجابر كم زلوي يوحنس زتحف ملأختات حرقة كبتصحي خلي توهلو سترترلو مالتيو كابزو بتوسخي كابتوم نوتادراون بوليتيكون مرحتي مسلال بتوسخ دما اب محبراو ميديا بمتقام اب تግራይ ኩናት ኩላዕዩ ብምባል ህዝቢ ናይ ምርዓድ ኩነታት ከም ዝፈጸመ እዩ ተገሊጹሉ ካብዚ በተወሳኺ ሽም ወታደራዊ አመራርሓታት ድማ ንዓም ሽም ወታደራዊ አመራርሓታት ኣብ ማሕበራዊ ሚድያ ሰረቅቲ እዮም ናበለ ሽም ናይ ምጽላም ከይዲ ፈጺሙ ተባሂሉ ከም ዝተጠርጠረ ተገሊጹ ትግራይ ኣብ ስርቂ ተዋፊሮም ርከቡ ጀነራላት ትግራይ ኢሉ እዮም ዝብሉ ኣብ ወርቂ ይሳተፈለው كم زبالة يو بوليس قريبو بمسار زيدما تي بوليس نمن وتادريو نمن جنراليو سم تصاريحو سم زات ألما زبل بقلت يتقمتن أبتي مدرخة أبتي ناي بوليس زهرباي سمعناين قال عيون حالتات تاخون وتادرو بوليتيكون مرحتي يسل النيرو استوهالو نمن مع زبل بقلتي أي سمعنا ببوليس بزستوهابو جزء مسارات قدم حزة 10 معلتي توعيبو نيري بزستوهابو جزء مسارات 3 مسخاخر كم سمعه تقبلوا حسابهم كم تقبله ناي بانك سندن مرداتانون كم زحزه تطرطاري زصحافم زنبره نا واتساب ملقطات 18 تجزا كل ما برينت كيرو كم زحازه يغليصو خالي تطرطاري فول يدراشو وزي تفلط ادما نوعناتو مسكر قال مقبال يترفني نوعون يدليو ينسو دما مس يوحنس ركب زنبره يو تباهلي بوليس زغلصا بمسرزي انت حدا مسكر وي دما تطرطاري توسخ زلو نوعو حساب زحزو توسخينا 14 معلتي قصري وحبني وحس دما كقومي زبلي بوليس قريبهم أبتي قدايسو وحس ناي قدم حزي 10 معلتي توهيبو نيرو حز دما 14 معلتي حاتيتو بوليس يوحنس أب ذهابو ملاش أب حزبن عدن عب يغلغلوت فصيمه ايام استقال سقويه بسراويت مكلخال ኢትዮጵያ ነይረ ኣብ ጉዳይ ኣብ ውግ ኢትዮጵያውን ዝተሳተፍኩ ነይረ ኣብዚ ናይ ዝሓለፈ መኸተውን ቅድሚት ኮይነ ዝተሳተፍኩ ነይረ ህዝብ ትግራይ ናብ ሓደጋ ዘውድቕ ስራሕ ድማ ኣይሰርሕኩን እዩ ክብል ገሊጹ ብስነ ምግባራይ ኣብ ናብራይ ኣብ ስርሐውን ዝተመስገንኹ እየ ምንም ጸገም ከም ዘይብለይ ኩሉ ዝርድኦ እዩ ክብል ገሊጹ መራሒ ስድራ እየ መሰለው ሕስናይ ድማ ክረጋገጽ ይግባእ ዝብል እዩ ምላሽቡ ቤት ፍርዲ ኣብቲ እዋንሱ ነቲ የማንን ጸጋመን ድሕሪ ምዕዛብ ድማ ዮሐንስ በዋሕስን ተወጽዩ ነቶም መሰኻኸር ክሕብሎም እዩ ወይ ድማ كفرارهم يخلي تباهلو ببوليس زقربه بيت فردي كم زي امنون بزرزر نتوم مسخاخر كما يكحبلو من خمي كفرارهم كم زخل مردعتها سلازي لم اي امنن ببال نتناي بوليس نحسنا زتقامو نعو كي تقبلوا تريفيو مسار زيدما بيت فردي ب50 شح بر وحس نكفتح يوحنس برهانه وسينو اليوم لو بوانتي اب كتمه مقله كفل كتمه عيدر مالتيو نقصال على 6 ميازيا 2018 عام تمرت دما ناب بيت فردي قريبو بوحس خوين دغ خوين ككتاتليو نعلت 16 ميازيا 2018 عام تمرت قصرو توهيب زلم يوحنس اب وان ايتي ارترا تساتيفو زتواجه يوم بدحرينا بتمرتي تمريسو دما اب يونيفرسيتي حواسا بقانقان سنه صحفن تمرقوا حبدمصو يانا غازطينت جميرو قصيل دما بتግራይ تلفزيون كاب ريبورترنت كساب دايركتور ماخل زينا نلول 13 عامات سرحيو بزح حساب محبراو مرخبو زفلطو ان يوحنس اب 2012 عامات سمرت اب تلفزيون تግራይ اب زقربه ويزرو علامات مزته بحالت ناي غداي دقنسيو امرار حقريبو اب بوليتيكاوي وقعي بوليتيكاوي لزباب زنبر
እዋን ንፖለቲካ ውድባት ትግራይ ዘይረብሑ ከባቢያውያን ዝረብሕ ሓሳብ ዘይብሎም ዝብል ጸለመን ጸርፍን ዝበዝሖ ዝተሓዋወሰን ኣዘራራቢ ዘተ ኣካይዱ ብምንባሩ ብኡ ብዙሕ ሰብ ዝዝክሮ ድሕርቲ ዘተ ድሕሪ ውስናት ኣዋርሕ ድማ ኣብ ትግራይ ኩናት ተወሊዖም ቀዲሞም ናብ ገድሊ ካብ ዝወፁ ሰባት ድማ ሓደ እዩ ኣብ በረኻታት ቀዲሞም ዜና ይሰርሑ ካብ ዝነበሩ ጋዜጠኛታት ሓደ እዩ ካብ በረኻታት ትግራይ ሽሙ እናፀርሐ ዮሃንስ ብርሃነየ ካብ በረኻታት ትግራይ እናበለ ዝገልጽ ዝነበረ እዩ ኣብ ሰግሊ ኣብ ዝተፈላለዩ ከባቢታት ኣብ ጭፍራ ናይ ሰራዊት ውዕሎ ይጽብጽብ ዝነበረ እዩ ዮሃንስ ካብ ኣባልነት ውድብ ሕወሓት እውን ከም ዝለቐቐን ነቐፌታን ድማ ኣንጻር ሕወሓት ምቕራብ ጀሚሩ ነይሩ እዩ ዮሃንስ ዳይሬክተር ማእኸል ዜና ኮይኑ እናሰርሐ እዩ ጸኒሑ ኣብ ዝሓለፉ እዋናት ኮይኑ ግና ኣብቲ ዝሰኣሰረሉ ዕለት ረቡዕ 9 መጋቢት 2018 ዓ.ም ኣብ ከተማ መቐለ ካብ ዝሰርሐሉ ትግራይ ቴሌቪዥን ወፂኡ ኣብ እናተንቀሳቐሰ ኣብ ሓደ ሬስቶራንት ኣብ ዝተኣሰረሉ እዋን ኣብታ ዕለት እሳ ኣቐዲሙ ብሓድሽ ኣካየዲ ስራሕ ትግራይ ቴሌቪዥን ኣባዲ ገብረስላሴ ካብ ስራሕ ክሰናበትን ካብ ስራሕ ማለት ካብቲ ናይ ዳይሬክተርነት ናይቲ ትካል ማእኸል ዜና ከም ዝተሰናበተ ካሊእ ቦታ ድማ ከም ዝወሃቦ ተገሊጽዎ ነይሩ ካብ ሽሞቱ ወይ ድማ ካብቲ ኣመራርሓነቱ ከም ዝተልዓለ ተነጊሩ ወይ ኣብ ስራሕ ዝተልዓለሉ ዕለት እዩ ድማ ዮሃንስ ክእሰር ኺኢሉ ትግራይ ቴሌቪዥን ኣብ ትሽዕዋን መግለፂ ኣውፅኡ ነይሩ ዮሃንስ ኣብ ዝተኣሰረሉ ኣብቲ ምሸት ንሱ ሰራሕተኛ ኤጀንሲ መራኸቢ ሓፋሽ ጋዜጠኛ ዮሃንስ ብርሃነ 9 መጋቢት 2018 ዓ.ም ካብ ዝነበሮ ቦታ በአካላት ፖሊስ ትግራይ ተወሲዱ ኣብ ኮሚሽን ፖሊስ ትግራይ ከም ዝተኣሰረ ተፈሊጡ ይዝብልት መግለጺ ነዚ ክከታተል ጸንሐ ኤጀንሲ መራኸቢ ሓፋሽ ትግራይ ኩነታት መእሰሪኡ ንምጥላል ናብ ዝምልከቶም አካላት ኮሚሽን ፖሊስ ትግራይ ብምሕታት ኩነታት ንምፍላጥ ጻዕሪ ዝገበረ ኮይኑ ዮሃንስ ብገበን ተጠርጢሩ ኣብ ትሕቲ ሕጊ ከም ዝወዓለ ኮሚሽን ፖሊስ ትግራይ ንኤማሓት ኣፍሊጡ ክብል እዩ መግለጺ እቲ ቢሮ ዘፍለጠ ናይ ዮሃንስ ማእሰርቲ ማለት እዩ ድሕርቲ ማእሰርቲ እቲ ትካል ኣብ ዜናታት ናይ ዮሃንስ ጉዳይ ክከታተል ይረአናዮን እቲ ቤት ፍርዲ ጉዳይ እውን ክልቲዮ መዓልቲ ዕለት 14 ይኹን ዕለት 24 ልሙዓንቲ ዝነበረ ጉዳይ እቲ ትካል ክከታተልን ዜና ክሰርሐሉን ብድሕሪው ኣይተዓዘብናን ናይቲ ትካል ሰራሕተኛ ላዕለዋይ ኣመራርሓ ናይ ዜና ክፍሊ ሓላፊ ኮይኑ ንዝሰርሐ ሰብ ማለት እዩ ዜና ክሰርሐሉ እውን ኣይተዓዘብናን ታመእሰሪኡ ምክንያት ሽዕውን ብገበን ተጠርጢሩ ብዝብል እዩ ጥራሕ ክዘላ ኽኢሉ ዘሎ ኣብ ሽዕዋን ከም ዝፍለጥ ታርጋ ብዘይብላ ዩኒፎርም ብዘይ ተኸደኑ ናይ ቤት ፍርዲ መፀውዒ ፍቃድ እውን ብዘይብሎም ምእሳሩ እናተፈለጠ እቲ ቢሮ ኣብዚ ጉዳይ እዚ ምንም ከይበለ ጉዳይ ማእሰርቱ ብገበን ተጠርጢሩ ዝብል ካብ ፖሊስ ኮሚሽን ትግራይ ሓበሬታ ከም ዝበፅሖ ገሊጹ قدم إلى خمس جلسات هو دما نزحلفوا معلتات قدام أسريون وعلى بيت فردون تاي كم زمثل تقطعتيلو زين أكثر أي تعذبنا ዮሃንስ አቦ ሰለስተ ቆልዑ እዮም ካብ 6 ዓመት ክሳብ ሓደ ዝዕድሚዮም ደቂ ተባዕትዮ አቦ እዩ ሰለስተ ደቂ ድማ በዓልቲ ገዙያ ናነባየቶም ጸኒሓ ንዝሓለፉ ክልተ ሰሙናት ማለት እዩ ሎማዓንቲ ብ50,000 ብር በውሐስ ክልቀቕ ቤት ፍርድ ወሲን ዘሎ ላዕለ ኩሉ መጠርጠሪ ገይሩ ዝተቀመጠ ቅድሚት ዝተቀመጠ ድማ ቀድም ኢላ ከም ዝገለጽኩም ወታደራውን ፖለቲካውን አመራርሓ ናይ ትግራይ ውዕሎኦም መንበሪኦም ስርሖም ናዑና ተኸታተለ ፎቶ ቪዲዮ እንዳቀረጸ ናብ ኻሊ አካል እሕሊፉ ይህብ ነይሩ ዝብል እዩ ተጠርጢሩ ተገሊጹ ነይሩ ኣብዚ ቀድም ኢላ ዘይገለጽኩም ዮሃንስ ኣብዚ ጉዳይ ክምልስ ከሎ ብፍላይ ንትግራይ ይሕላቅን ምዃኑ ድሕር ምግላጽ ንሰባት ውዕሎኦም እናተኸታተለ ክቅንጸሉ ወይ ሓደጋ ክበጽሖም ከምኡ ኢሉ ከም ዘይንቀሳቀስ እዩ ምላሽ ይቡ ከም ሓደ ትግራዋይ ናይ ባዕለይ ስምዒት ክህልየኒ ይኽእል ናብ ፖለቲካ ወግንና እንድሌትን ክህልየኒ ይኽእል ከምኡ ዝበለ ግን ናብ ሓይሊ ስጉምቲ ዝወስድ ናብ ምቅንጻል ወይ ናብ ከምኡ ዝመስል አካይዳታት ኣይከይድን ንዓደይ ዝረብሕ ነገራት ዝፍጽም ሰብየ ዝብሉን ምላሽ ይቡ ነይሩ ክቡራት ተኸታተልቲ ስለዝተኸታተልኩምና ንመስክን ላንዳ ሪፖርት ላይክ ሼር ሰብስክራይብ ብምግባር ስድራ ዩቲዩብ ቻናል ክትሆን ንሓትት ንሎም ዝሓዝናዮ ኣብዛዝብና ለና ሰላም